ሬድዮ ኤረና። ዕለታዊ ዜና። ኣብ ዛዛዘምናያ ዓመተ 2021 ብደረጃ ዓለም 45 ጋዜጠኛታት ከም ዝተቐትሉ ኣህጉራዊ ፌደሬሽን ጋዜጠኛታት ኣፍሊጡ። እዚ ቁጽሪ እዚ ምስ ዝሓለፈ ዓመታት ክነጻጸር እንከሎ ዝወሓደ እዩ ነይሩ። ብመሰረት እቲ ኣህጉራዊ ትካል ዘውጽኦ ዓመታዊ ጸብጻብ፣ ኣብ ኣፍጋኒስታን ትሽዓተ፣ ኣብ ሜክሲኮ ሸሞንተ፣ ኣርባዕተ ኣብ ህንዲ፣ ሰለስተ ኸኣ ኣብ ፓኪስታን ብምሟቶም፣ ብደረጃ ሃገር እተን ሰለስተ ቀዳሞት ንጋዜጠኛታት ሓደጋ ዘለወን ሃገራት ብምባል ተሰምየን። ኣብ 2021 ሞት ጋዜጠኛታት ብርኡይ ክጎድል ዝኸኣለሉ ቀንዲ ምኽንያት፣ ብሰንኪ ለበዳ ኮቪድ-19 ጋዜጠኛታት ኣብ ባይታ ፍጻሜ ተረኺቦም ክጽብጽቡ ብዘይምኽኣሎም ምዃኑ እቲ ኣህጉራዊ ትካል ገሊጹ። እንተኾነ፣ ኣብ ከም በዓል ኤርትራ ዝኣመሰላ ንናጽነት ፕረስ ዘይጻወራ ሃገራት ዝተቐየዱ ጋዜጠኛታት ገና ኣብ ማሕዩር ከም ዘለዉ ዝፍለጥ እዩ። ኣብ ኤርትራ፣ ከም ኩሉ ዝሓለፈ ዓሰርታት ዓመታት፣ ኣብ ቀይዲ ዝኣተዉ ጋዜጠኛታት ብዘይ ክስን ፍርድን ገና ሃለዋቶም ኣብ ዘይፍለጥ ቦታ ተሓይሮም ምህላዎም ብተደጋጋሚ ዝግለጽ ጉዳይ እዩ። ብኻልእ ወገን፣ ኮሚቴ ምጥባቕ ጋዜጠኛታት ኣብ ዓመታዊ ጸብጻቡ ኣስፊርዎ ከም ዘሎ፣ ኣብ ዓመተ 2021 ቁጽሪ ኣብ ትሕቲ ቀይዲ ናይ ዝኣተዉ ጋዜጠኛታት ናብ 293 ክብ ብምባሉ፣ እታ ዓመት ዝበዝሑ ጋዜጠኛታት ዝተኣስሩላ ዓመት እያ ክብል ኣፍሊጡ። ሕቡራት መንግስታት ኣሜሪካ ንኢትዮጵያ ካብ ሽርክነት ትሕቲ ሰሃራ ሃገራት ኣፍሪቃን ኣሜሪካን ክትስረዝ ዘሕለፈቶ ውሳኔ ካብ ዕለት 1 ጥሪ 2022 ተግባራዊ ኮይኑ። እቲ ኢትዮጵያ ካብ ኣጎዋ ንኽትስረዝ ብቤት ጽሕፈት ጉዳያት ኣሜሪካ ዝተመሓላለፈ ውሳኔ ኣብ ዝሓለፈ ወርሒ ብወግዒ ምስ ተነግረ፣ ሰበ ስልጣን ኢትዮጵያን ኣሜሪካን ኣብ ጽዑቕ ዘተ እዮም ጸኒሖም። ንኣሜሪካ ሓደ ኣብዚ መደምደምታ ካብ ዘብጽሕዋ ጉዳያት፣ መንግስቲ ኢትዮጵያ ናብ ኲናት ትግራይ ኣጽዋርን ሰራዊትን ንምምልላስ ናብ ሲቪላዊ ጥቕሚ ጥራይ ክውዕል ዝነበሮ ንግዳዊ መገዲ ኣየር ኢትዮጵያ ብምጥቃሙ እዩ። ምስ ኢትዮጵያ ካብቲ ዕድላት ንግዲ ዝተሰረዛ ሃገራት ጊኒን ማሊን ዘይቅዋማዊ ምቕያር መንግስቲ ብምክያደን ምዃኑ ቤት ጽሕፈት ጉዳያት ኣሜሪካ ይገልጽ። እዘን ካብቲ ውዕል ተሰሪዘን ዘለዋ ሃገራት ነቲ ኣቐዲመን ዝመልኦ ቅጥዕታት ዳግማይ እንተመሓይሸንኦ ናብቲ ውዕል ክምለሳ ከም ዝኽእላ ቤት ጽሕፈት ጉዳያት ኣሜሪካ ሓቢሩ። ኣጎዋ ኣብ 2000 ዓመተ ምህረት ብሕቡራት መንግስታት ኣሜሪካ ዝጸደቐ ናይ ንግዲ ውዕል፣ ሃገራት ትሕቲ ሰሃራ ኣፍሪቃ ኣብ ንግዲ ኣሜሪካ ናይ ነጻ ዕዳጋ ቦታ ክህልወን ዕድል ዝኸፍት ኮይኑ፣ ኣብ 2020 38 ሃገራት ተጠቐምቲ ናይዚ ዕድል ምዃነን ይግለጽ። ወተሃደራት መንግስቲ የመን ናብ ልዕሊ ዝበዝሐ ክፋል እታ ሃገር ተቖጻጺሩ ዘሎ ሑቲ መጥቃዕቲ ከም ዝፈነዉ ካብታ ሃገር ዝተፈነወ ዜና ገሊጹ። ኣብዚ ክልቲኦም ሓይልታት ተዳኺሞም ከም ዘለዉ ዝንገረሉ ዘሎ እዋን፣ ነቲ ብስደት ዝርከብ መንግስቲ ዝድግፉ ወተሃደራት መጠነ ሰፊሕ መጥቃዕቲ ምጅማሮም እዩ ዝንገር ዘሎ። ሺንህዋ ካብ ከተማ ሰንዓ ኣብ ዘመሓላለፎ ዜና ከም ዘመልክቶ፣ ኣብ ከባቢታት ኣልባላቕን ኣሻርቕን ዝነበረ መዓስከራት ሑቲ ኣብ ትሕቲ ምቁጽጻር ሰራዊት መንግስቲ ኣትዩ ኣሎ። ብስዑዲ ዓረብ ዝምራሕ ልፍንቲ ብወገኑ፣ 23 መጥቃዕቲ ነፈርቲ ብምክያድ ብውሕዱ 160 ኣባላት ሑቲ ከም ዝቐተሉ ማዕከን ዜና ኣልዓረብያ ገሊጹ። ብወገን ሓይልታት ሑቲ ዛጊት ዝተዋህበ መግለጺ የለን። ውግእ ሓድሕድ የመን ብኣማኢት ኣሽሓት ዝቑጸሩ ዜጋታት ካብ ቤት ንብረቶም ኣመዛቢሉ ጥራይ ከይኣክል፣ ኣብ ዓለም ሓደ ካብቲ ዝዓበየ ጥሜትን ሰብኣዊ ቅልውላውን ዝተራእየሉ ፍጻሜ ኣስዒቡ ምህላዉ ጸብጻባት ውድብ ሕቡራት ሃገራት የመልክቱ። ዜና ኣብዚ ይፍጸም። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን። ጨና ኣዳም ኣብ ራድዮ ኤረና። ክቡራት ተኸታተልትና፣ ርሑስ ሓድሽ ዓመትን ቅንያት በዓል ልደትን እናተመነና፣ ናይ ሎሚ ትሕዝቶ መደብ ጨና ኣዳም ስዒቡ ክቐርብ እዩ። ምስ ትሕዝቶ መደባት ኤረና ክትጸንሑ ደጊምና ብኽብሪ ንዕድም። ሰናይ ምክትታል። ናይ ቆላይ ሳዕሪ ናይ ቆላይ ናታ እዛ ቆልዓስ ከም ቀደማ ደላ። ናይ ደረትየይ፣ ኣታ እዛ ፍቕረይ በየን ዳበለት። ናይ ቆላ ሳዕሪ ናይ ቆላየ፣ ናታ እዛ ፍቕረይ ከም ቀደማ ደላ። ቀደም ዘመን እዩ። ሓደ ብዕድመ ድፍእ ዘበለ ሓረስታይ ምስ ሽዱሽተ ደቁ ኣብ ቅናፍና እትበሃል ኣብ ደቡባዊ ምብራቕ ኤርትራ እትርከብ ሓውሲ ከተማ ይቕመጥ ነበረ። እቲ ዝኣረገ ሰብኣይ ወላ እኳ ንሱ ኣዝዩ ጸግደምን ጸዓት ዘለዎን እንተነበረ፣ ብደቁ ግን ወትሩ ይሓርር ነበረ። እቶም ደቁ መስከባት፣ ማሕረስ ዘይፈትዉ፣ ልክዕ ከም ዓዲ ውዒል ዝድቅሱ፣ ኣዝዮም ህኩያትን ንብረት ኣቦኦም ዘባኽኑን ነበሩ። ሓደ እኳ መብረ ዝኾኖ ሓየት ውሉድ ኣይነበሮን። ንሳቶም ሓደ ሓደ ግዜ ንእዶም ክሳብ ዝትርክስ፣ ክሳብ ፍርቂ መዓልቲ ይድቅሱ። ኣብ ገለ እዋናት ከኣ ልምዲ ገይሮሞ በለካ ለኽዓካ ክብሉ ኣብ እንዳ ጎረቤት ኮይኖም እናዕለሉ ብሕሜት ሰባት ዝምንጭቱ ሓሜናት ነበሩ። ሓደ እዋን ክረምቲ ምስ ቀረበ፣ እቲ ሓረስታይ ብርቱዕ ሓመመን ይሕሎ ነበረን። ብዛዕባ ማሕረሱ ድማ ሳህሮን ጭንቀትን ኣተዎ። እቲ ምኽንያት እቶም ደቁ ማሕረስ ዘይፈትዉ ስለ ዝነበሩ እዩ። ስለዚ ብልቡ ጠቓሚ ትምህርቲ ከቕስኖም ሓለነ። ሓደ ምሸት ንኹሎም ጸዊዑ ብድኹም ድምጺ ከምዚ በሎም፣ "ስምዑ እዞም ደቀይ፣ ርኢኹም ኣለኹም፣ ኣነ ኣቦኹም ኣዝየ ሓሚመን፣ ሎሚ ዶ ጽባሕ ዶ እብል ኣለኹ። ንስኻትኩም ድማ ኣይነኣስኩምን። ከም ዘይትሓርሱን ዘይትምሕሱን እፈልጥ እየ። ይኹን እምበር ብድሕረይ ወላ ሓደ እኳ ፋዕረኹም ዝገብር የልቦን። ቁሊሕ ዝብለኩምን ኣመትኩምን ዝገብር ሰብ ከም ዘየሎ ትፈልጡ ኢኹም። እዚ ተገንዚበ እየ እምበኣር ሓደ ነገር ክነግረኩም ዝወሰንኩ። ኩሉ እቲ ንመነባብሮኹም ክኸውን ኢለ ዝዓቖርክዎ ወርቀይን ንብረተይን ኣብቲ ግራት ኢኹም ትረኽብዎ። ስለዚ ኣይትሕመቑ፣ ሰብኡት ኩኑ፣ ገጥ በሉ ኢኹም።" ገና እናተዛረበ ከሎ ወዮ በኹሪ ወዱ ኣሞንጎዎ እሞ፣ "ኣቦ፣ ኣበየናይ ሸነኽ እቲ ግራት እዩ ዘሎ እቲ ትብለና ዘለኻ ንብረት?" በሎ። እቲ ኣቦ ወዱ ክሳብ ክንደይ ከም ዝዓንዘረ ተረዲኡ ኣስቀጠ። ዝኾነ ክምልሸሉ ድማ ኣይፈተወን። እቶም ደቁ ንገለ ደቓይቕ ምስ ኣቦኦም ጸኒሖም ወጹ። ብድሕርዚ ኣቦኦም በቲ ዝሓደሮ ሕማም ዓረፈ። ወዮ ኣሕዋት ነቦኦም ምስ ሓዘኑሉ፣ ወርቂ ኣቦኦም ክረኽቡ ኩሎም ኣብታ ግራት ከዱ። ብዘሎ ዓቕሞም ዘለዎም መሳርሒታት ከም እኒ ፍራዛ፣ ዛባ ገይሮም ንወያ ግራት ኣቦኦም ኩዕት ኣበልዋ። እዚ ኮይኑ ግን ህጣም ወርቂ ጠፍአ። ወርቂ ተበልካስ ወይከ ሓርኮት ኢሎም ዝኾነ ንብረት ኣይረኸቡን። ሽዑ እቲ በኹሪ ገዛ ኩላታ ዝተዃዕተት ግራት ድሕሪ ምርኣይ፣ ንዓኣ ንምኹዓት ከመይ ረሃጾም ከም ዘፍሰሱ ኣብ ግምት ብምእታው፣ ነቶም ሓቢሮም ዝሰርሑ ዝነበሩ ኣሕዋቱ ከምዚ በሎም፣ "ነዛ ግራት ኣቦና ኹዒትና፣ ወርቂ ኹን ዝኾነ ይኹን ካልእ ንብረት ካብ ዘይረኸብናላሲ፣ እዚ ኩሉ ኹዒትና ከነብቅዕ ረኣይዎ እሞ፣ ከይዘራእና እንተገደፍናያሲ ሃየንታ ዶ ኣይኮነን? ተዘይዘራእናያስ ዓገብ ዶ ኣይኮነን? በሉ ኣሕዋት፣ እኽሊ ንዝርኣያ እምበር" በሎም። ኣሕዋቱ ዘረብኡ ድሕሪ ምስማዕ፣ "እማንካ" ኢሎም ነፍሲ ወከፎም ኣብ ምዝራው ኣዝርእቲ ተጸምዱ። እቲ ግራት ብደንቢ ተዃዒቱ ስለ ዝነበረ፣ ወዮ ማእካል ብጽቡቕ ዓበዩ። ሕርሽኦም ድማ ስቡሕ ፍርያት ሃበ። ሽዑ እቶም ኣሕዋት ነቲ እቶት ኣብ ዕዳጋ ኣውሪዶም ብዙሕ ወርቂ ተሻየጥዎ። ኣብ መወዳእታ፣ እቲ ኣቦኦም ዝበሎም ስቡሕ ወርቅን ንብረትን ንሱ ምዃኑ ኣስተብሃሉ። ካብ ሽዑ ንደሓር ከም ኣቦኦም ጻዕራማትን ልበ ብሩሃትን ኩኑ። ናይ ቆላይ ሳዕሪ ናይ ቆላይ ናታ እዛ ቆልዓስ ከም ቀደማ ደላ። ናይ ደረት ሳዕሪ ናይ ደረት እየ ናታ እዛ ፍቕረይ በየ እንዳበለ። ናይ ቆላ ሳዕሪ ናይ ቆላይ ናታ እዛ ፍቕረይ ከም ቀደማ ደላ። ምስዚ ብዙሕ ዝደሊ ሓንቲ እኳ ነይረክብ ዝበሃል ብሂል ዝሰማማዕ ኣብ ዘበነይ ሓደ ስሙይ ራእሲ ኮነ ይበሃል። እቶም ሰባት ዘቐደም ገንዘቦም እተን ኣንስቲ ኣብ ዕጣቕን እቶም ሰብኡት ብወገኖም ኣብ መንዲሎም ብምግባር እዮም ዝጓዓዙ ዝነበሩ። ሓደ ሰብኣይ ድማ ከም ልማድቶም ናይ ቀደም ሰባት ዝነበራኦ ሰልዲ ሒዙ ንዕዳጋ ኸደ። ዘይሓሰቦ ኣጋጣሚ ግን እታ መንዲሉ ከይተረድኦቶ ወደቐት። ክደልያ ሓኾት በለ። ኣብ ተርባጽ እውን ኣተወ። ብኣጋጣሚ ሓደ ቀሺ በታ መንገዲ ይሓልፉ ነበሩ። እንታይ ከም ዝኾነ ድማ ጠየቕዎ። "ኣቦየ፣ ኣነሲ ጸገም ይጓኒፉኒ። ኣብዚ ቦታ ገለ ቁሩብ ገንዘብ ጠፊኡኒ ኣሎ። ስለዚ ፍታውኩም እንተኾይኑስ ኣብቲ ዕዳጋ ገዙትለይ" በሎም። "እዋይ፣ ከመይ ዝበለ ጸገም ረኸብካ ዝወደይ? ደሓን እስከ በል፣ ከምኡ ክገብር እየ" ኢሎምዎ ኸዱ። እቲ ሰብኣይ ድማ ሰዓቦም። ኣብቲ ዕዳጋ ብዙሕ ሰብ ነበረ። ቀዳም ብምንባሩን ዕዳጋ እቲ ዓዲ ድማ ቀዳም ስለ ዝነበረ ሓያሎ ሰባት ነበሩ። እቶም ቀሺ ኣብ ሓደ ብርኽ ዝበለ ቦታ ደው ኢሎም ድምጾም ክብ ኣቢሎም ከምዚ በሉ፣ "ክቡራት ኣዴታት፣ ኣቦታት፣ ኣሕዋትን ኣሓትን፣ ሎም መዓልቲ ዘይገንዘቡ ዝረኸበ ወይ ዝሰረቐ እንተሎ ንዋንኡ ክመልሰሉ እግዝት ኣለኹ" በሉ። ወየ ነተን ገንዘብ ዘልዓለ ሰብ ምግዛት ትብል ቃል ምስ ሰምዐ ግዲ ከይግዘት ፈሪሑ መስለኒ። "ኣነ መንገዲ መንገዲ እንዳኸድኩ ኣብ መንዲል ዝተቋጸራ ገንዘብ ረኺበ ኣለኹ እሞ ገለ ዝጠፍኦ እንተሎ ናባይ ይምጻእ።" እቲ ብድሕሪት ኮይኑ ክሰምዕ ዝጸንሐ ገንዘብ ዝጠፍኦ ሰብኣይ ንቕድሚት ኣቢሉ መጸ። እቶም ቀሺ ሳልሳዮም ድማ ደው በሉን ገንዘቡ ረከቦን። ሻቡ፣ "ዝሓወይ፣ እቲ ትደልዮ ገንዘብ እዚ እንድሕር ደኣ ኮይኑ እንሆልካ" በሎ። ገንዘቡ ዝጠፍኦ ብሽዓኣ ነታ ቁጻር ፈትሓን ገንዘቡ ክፈቅድ ጀመረን። "ክላእ፣ ከመይ ዝበልዎ ዕድል እዩ ወደይ? ዝነበረኒ ገንዘብ 150 ክኸውን እንከሎ፣ እዚ ብዛ መንዲል ዘሎ ግን 50 ቅርሺ ጥራይ እዩ" በለ። እቲ ገንዘብ ዝረኸበ ልቡ ምሽት በለ። ነቶም ቀሺ ድማ፣ "ኣቦየ፣ ኣነስ ብእውነት እየ ዝብለኩም፣ እዚአን እየ ረኺበ። እንሆ ድማ ከምታ ዝጸንሓኒ ረኪበዮ።" እቲ ገንዘብ ጠፊእዎ ዝነበረ ሰብኣይ ግን፣ "ከምኡስ ኣይትበል ደኣ። እዛ ቁጻር ምሳኻ ካብ ተረኽበት፣ ብዘይ ዕጻይ ምጻይ ንስኻ ኢኻ ጉዲልካየን ዘን ገንዘብ" ብምባል ጠቀኖ። ሓደን ክልተን ድሕሪ ምብህሃሎም ድማ ከሲሱ ኣብ ዳኛ ኣቕረቦ። ከምቲ ልምዲ እቲ ዓዲ ድማ ነናቶም ዋሕስ ተኸሉን ኣብቲ ዝሰምዕ ኣካል ድማ ነገሮም ኣፍሰሱ። ብልህን ምኩርን ዳኛ ናብቲ ከሳሲ ኣተኲሩ ድሕሪ ምርኣይ፣ "150 ቅርሺ እዩ ጠፊኡኒ ዲኻ ትብል ዘለኻ?" ክብል ብሕቶ ጀመረ። ከሳሲ፣ "እወ ጎይታይ" ብምባል መለሰ። እቲ ከሳሲ ብወገኑ፣ "ክንደይ ገንዘብ ኢኻ ረኺብካ?" ኢሉ ሓተቶ። ተኸሳሲ ድማ፣ "ጎይታይ፣ ኣነስ ብቑጽሩ ስለ ዝረኸብኩ ክንደይ ምዃኑ ይፈልጥን እየ። ደሓር ግን 50 ቅርሺ ምዃኑ ፈሊጠ" በለ። "ከምኡ ምዃኑ ደኣ ከመይ ክትፈልጥ ክኢልካ?" "እዚ ዝኸሰኒ ዘሎ ሰብኣይ ኣብ ቅድሚ እዞም ቀሽን ካልኦት ኣብቲ ዕዳጋ ዝነበሩ መሰኻኽርን ነታ መንዲሉ ምስ ፈትሓ ክንደአን ጸኒሐን" በሎ። "እዚ ኸሳስኸ ከመይ ቢሉ ረኸበካ?" ሓተቶ። "ልኪዑ ጎይታይ፣ ኣብቲ ዕዳጋ ዝውር እናበልኩ ከለኹ፣ እዞም ቀሺ ገንዘብ ዝጠፍኦ ሰብ ከም ዘሎ ተንብሁ። እቲ ዝወሰደ ከረክብ ምስ ጠለቡ፣ እዚ ካብ ምግባር እንተድሓርሒሩ ግን ክግዘት ምዃኑ ምስ ሓበሩ፣ ኣነ ድማ ሓደው ዘይገንዘበይ ኣይደልን እየ፣ ምስኡ ድማ ምግዛት ፈሪሐ፣ እቲ ዝጠፍኦ ክረኽበኒ ከም ዝኽእል ድማ ሓቢረ። ከም ሰራቒ ተቖጺረ ያኢ ናብ ዝፋን ዳይና ክመጽእ ዓገብ ዶ ኣይኮነን? ክንዲ ዘኾለስኩስ ኢደይ ተነኸስኩ።" ዳይና ናብ ከሳሲ ቁልሕ ኢሎም፣ "እዚ ተኸሳሲ ዝብሎ ዘሎ ሓቂ ድዩ?" በልዎ። ከሳሲ ብወገኑ፣ "እወ ጎይታይ።" "እሞ እዚ ተኸሳሲ ከልዕሎ እንከሎ ዝረኣዮ ወላ ሓደ ሰብ የለን?" በለ ዳይና። ተኸሳሲ ንዳይና ኩልፍ ኣቢሉ፣ "እወ ጎይታይ፣ ወላ ሓደ ኣይነበረን" ክብል እንከሎ፣ ዳይና ቁጥዕ ኢሎም፣ "ኣንታ ትም ዘይትብል፣ ስቕ ኢልና ዶ ክንሰምዓካ ኣይጸናሕናን?" በልዎ። ተኸሳሲ፣ "ይቕሬታ ክቡር ዳኛ፣ ቁሩብ ስለ ዝተሰማዓኒ እየ" በሎም። ዝኾነ ኮይኑ፣ ተኸሳሲ ግዝት ፈሪሁን ዘይናቱ ይደልን እየን ኢሉ እዘን 50 ቅርሺ ክበካ ፈቲኑ። ንስኻ ግን ዝጠፍኣኒ 150 እዩ ትብል ኣለኻ። ስለዚ እዚ ናትካ ኣይኮነን ማለት እዩ። ኣንታ ተኸሳሲ ድማ ካልእ ዝጠፍኦ ሰብ እንተረኸብካ ብዘይ ወዓል ሕደር ሃቦ። እንተዘየሎ ግን ንበረኸት ይኹነልካ ኢሉ ኣፋነዎም። ክቡራት ተኸታተልትና፣ እዚ ክትከታተልዎ ዝጸናሕኩም ኣለበምቲ ዛንታታት ቀሸም ወይ ድማ ባንድል ኦፍ ስቲክስ ካብ ዘርእስቱ ጽውጽዋያት ምስ ቁም ነገራትን መጽሓፍ ቅዱሳዊ ትምህርትን ብጎይትኦም ተስፋይን ሙዚት ግርማይን እተዳለወ መጽሓፍ እተወስደ እዩ። እዚ መጽሓፍ እዚ ቀንዲ ኣተኩሮኡን ዕላማኡን ካብ ሕብረተሰብና ርሒቖም ንዝዓብዩ ቆልዑ ብትግርኛ ኣለባሚ ዛንታታት ዘለዎ መጻሕፍቲ ንምድላውን ዝዓለመ ኮይኑ፣ ብትሕዝትኡ ኣዝዩ ሃፍታምን ኣብ ነፍሲ ወከፍ ቤትን ክህሉ ዝግብኦ መጽሓፍ እዩ። ንኣዳለውቲ መጽሓፍ ቀሸም ብጎይትኦም ተስፋይን ሙዚት ግርማይን እናመስገና፣ ናይ ሎሚ ትሕዝቶ ኣብዚ ተዛዚሙ ኣሎ። ርሑስ ቅንያት ሓድሽ ዓመትን በዓል ልደትን። ሰሰናዩ። ደሓን ቀንዩ። ሬድዮ ኤረና።